ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣሰልጣኒ ክለብ ኣስቤኮ ሳምሶም ሰሎሞን ነቶም ኣብ ዙር ዞባ ማእከል ዓይኑ ኣውዲቑሎም ዝነበረ ተቐዳደምቲ ኣሌክሳንደር ኢሳቕ ከምኡ ድማ ኑርሕመድ ዓብዱልዋሃብ ኣፈሪምዎም። በዚ ድማ ክለብ ኣስቤኮ ድሕሪ ነዊሕ ግዜያት ሙሉእ ተቐዳደምቲ ክትሳተፍ ምድላዋታ ንቻምፒዮን ዞባ ማእከል ተካይዳ ኣላ። ወዲ ኢሳቕ ብዝብል ሳጓ ዝልለ ኣሌክሳንደር ኢሳቕ ምስ ክለብ ኣስቤኮ ኮይኑ ዝወዳደር ዝነበረ ኮይኑ፣ ኣብ ዝሓለፉ ዓመታት ግን ብማልያ ክለብ ኤሪቴል ከምኡውን ብውልቂ ብምዃን እዩ ዝወዳደር ነይሩ። ብዘይካዚ ኣብ ዙር ዞባ ማእከል ብሉጽ ብቕዓት ዘንጸባረቐን ካልኣይ ዝበለጸ ናይ ውልቂ ተቐዳዳማይ ዝተባህለን ኑርሕመድ ዓብደል ዋሃብ ምስ ክለብ ኣስቤኮ ንምጽንባር እዩ ኣብቲ ኣብ እንዳ ኮርያ ዝርከብ መዕረፊ ናይታ ክለብ ኣስቤኮ ተራእዩ። እዚ ንዝመጽእ ዓመታት ምስዛ ክለብ ብምዃን ዝወዳደር ተቐዳዳማይ ኣብ ጎልጎል ይኹን ዓቐብ ጽቡቕ ከም ዝዝውር እዮም ኣፍቀርቲ ቅድድም ብሽክለታ ዝገልጹ። ብዘይካዚ ኣባል ክለብ ሰምበል ካቢላ እውን ናብ ናይ ቅድም ክለቡ ኤሪተል ክምለስ እንከሎ፣ ቻምፒዮን ኤርትራ ናይ ጁኒየር ዝኾነ መትከል እውን ካብ ሕጹይ ክለብ ሰምበል ብቕዋሚ ናብታ ብዮናስ ዘካርያስ ሓላባይ እትእለ ክለብ ሰምበል ተጸንቢሩ ኣሎ። ብዘይካዚ እውን ቅርጣሽ ብዝብል ሳጓ እትፍለጥ ሓያል ናይ ዞባ ዓንሰባ ተቐዳዳሚት ዮርዳኖስ ምስታ ብወዲ ኣስሄል እትምራሕ ክለብ ሰራይር ሳዋ ተሰጋጊራ ኣላ። ኣሰልጣኒ ክለብ ሰራይር ሳዋ ሙሴ ኣስሄል ንቕድድም ብሽክለታ ደቂ ኣንስትዮ ሃገርና ንምምዕባል ኣዒንቱ ኣብ ከተማ ከረን ከየውጽአ ነቲ ኣብቲ ዞባ ትርከብ ናይ ማውንቴን ተቐዳዳሚት ዮርዳኖስ እውን ኣሰር ቅርጣሽ ብምስዓብ ምስ ተቐዳደምቲ ክለብ ሰራይር ሳዋ ማውንቴን ጠርኒፍዋ ይርከብ። ሓበሬታ ንጉዱሳት ነበርቲ ዋሽንግተን ዲሲ። ኣብ ኣሜሪካ ዝመደበራ ኣሜሪካዊት ክለብ ሊድል ትሬክ ንደገፍታ ንምሕጓስ ምስ ኤርትራዊ ኣባላ ናትናኤል ተስፋጽዮን ናይ ጉዕዞን ስእልን መደብ ወዲባ ኣላ። ስለዚ ኣብ ጎኒ ናትናኤል ተስፋጽዮን ክትዝውሩን ምስኡ ክትሰኣሉን ትደልዩ ኤርትራውያን ተቐማጦ ሕቡራት መንግስታት ኣሜሪካ፣ እዚ ዕድል ንዓኹም ክፉት እዩ። እዚ መደብ ዝመጽእ 22 ጥቅምቲ ኣብ ኣደነቕትን ፍሉጣትን ዝኾኑ ጎደናታት ዋሽንግተን ዲሲ ክካየድ እዩ። እቲ ጉዕዞ ን30 ማይል ዝኸይድ ኮይኑ፣ ብኣቆጻጽራ ሕቡራት መንግስታት ኣሜሪካ ካብ ሰዓት 9 ክሳብ 10 ቅድሚ ቀትሪ ክካየድ እዩ። ኣድራሻ 3411 M Street, Northwest, Washington DC 20007, United States። ኣብቲ ናይ ጉዕዞ መስርሕ ሄልመት፣ መብራህትን ማይን ሒዝካ ምምጻእ ካብቲ ዘድልዩ ነገራት እዮም። ስለዚ ቻነልኩም ቻነል ሲኔማ ሰመረ ተኻፈልቲ ናይዚ ዕድል ክትኮኑ ዕድሚኣ ተቕርብ። ኤርትራዊ ኣትለት ዳዊት ሰዓረ ኣብ ናይ ቦኽሪ ኣህጉራዊ ውድድሩ ኣብ በርሊን ዝተኻየደ ናይ 10,000 ሜትር ውድድር ዴጎዎ ግሬት ቀዳማይ ኮይኑ ተዓዊቱ። ኣትለት ዳዊት ሰዓረ ኣብ ልዕሊ 5,000 ኣትለታት ዝተሳተፍሉ ውድድር ንስሙያት ኬንያውያን ኣትለታት በሊጹ ንውድድሩ ብ27.49 ብምዝዛም ክዕወተሉ ክኢሉ። ኣትለት ዳዊት ኣብ መጀመርያ ናይዚ ወርሒ ኣብ ሪጋ ላትቪያ ዝተኻየደ ውድድር ቻምፒዮን ዓለም ምስ ሃገራዊት ጋንታ ኤርትራ ተሓቒፉ ኣብ ዝተወዳደረሉ ኣብ ናይ 5,000 ሜትሮ ራብዓይ ደረጃ ብምሓዝ ድሙቕ ውጽኢት ኣመዝጊቡ ከም ዝነበረ ይዝከር። እዚ ከምዚ ኢሉ እንከሎ፣ ኤርትራዊ ኣትለት መርሃዊ ከሰተ ኣብ መበል 33 ውድድር ማራቶን ዳልያ ካልኣይ ደረጃ ብምሓዝ ተሸላሚ ብሩር መዳልያ ክኸውን እንከሎ፣ ኣትሌት ህዝቅኤል ተወልደ ድማ 10ይ ደረጃ ብምሓዝ ምስ ቀዳሞት 10 ብሉጻት ኣትለታት ውድድሩ ዛዚሙ። ሃገራዊ ፌደሬሽን ኩዕሶ እግሪ ኤርትራ ምስ ማሕበር ኩዕሶ እግሪ ዓለም ፊፋ ብምትሕብባር ንሓሙሽተ መዓልቲ ኣብ ኣስመራ ክህቦ ዝጸንሐ ናይ መንእሰያት ትሕቲ 30 ዓመት ስልጠና ዳንነት ዓርቢ 13 ጥቅምቲ ዛዚሙ። ፊፋ ዘውጽኦ ሓድሽ ሕጊ ጸወታ ኩዕሶ እግሪ ንምፍላጥን ዓቕሚ ዳያኑ ንምምዕባልን ካልእን ኣብ ዝብል ነጥብታት ኣተኲሩ ብክልሰ ሓሳብን ግብርን ተዋሂቡ። ኣብቲ ናይ መዕጸዊ ኣጋጣሚ ፕረዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደሃይማኖት ደያኑ ነቲ ዝረኸብዎ ትምህርቲ ኣኣብ ዞብኦም ከይዶም ክሰርሕሉ ጸዊዑ። ኢንስትራክተር ስልጠና ዳንነት ኩዕሶ እግሪ ፊፋ ዛምቢያዊት ግሌድስ ሌንጉዌ ብወገና ዕዉት ከም ዝነበረ ዓቕሚ ሰልጠንቲ ልዑል ድሌት ከም ዘለዎን ኣብሪሃ። ሓላፊ ኮሚተ ዳንነት ናይቲ ሃገራዊ ፌደሬሽን ኢንስትራክተር ልኡል ሰገድ ገብረሚካኤል ኣብ መጻኢ ነቲ ብክልሰ ሓሳባዊ ዓቕሚ ዝቐሰምዎ ኣብ ግብራዊ ስራሕ ብዝያዳ ንምምዕባሉ ንዝጽበዮም ናይ ኢንተርናሽናል ዳኛ ናይ ምዃን ልዑል ድሌት ብዝያዳ ክስርሓሉ ተላብዩ። ኣብ መዛዘሚ ሰልጠንቲ ዝተዳለወሎም ምስክር ወረቐት ካብ ኢድ ፕረዚደንት ፌደሬሽን ኩዕሶ እግሪ ኣቶ ጳውሎስ ወልደሃይማኖት ተቐቢሎም። መላእ ኣፍቃሪ ኩዕሶ እግሪ ዓለም ብሃንቀውታ ዝጽበዮ ዘሎ ምዕዳል ሽልማት ባሎን ዲኦር ዝመጽእ 30 ጥቅምቲ ኣብ ፓሪስ ብወግዒ ክፍለጥ እዩ። 30 ዝኣኽሉ ነዚ ሽልማት ንኽዓትሩ ዝተሓጽዩ ተጻወትቲ ድማ ዝሓለፈ ወርሒ መስከረም ተፈሊጦም እዮም። ሊዮኔል ሜሲ፣ ኤርሊንግ ሃላንድን ኪልያን ምባፐን ድማ ነዚ ሽልማት ብቐዳምነት ክዓትሩ ይኽእሉ እዮም ተባሂሎም ተገሚቶም ካብ ዘለዉ ተጻወትቲ እዮም። ይኹን እምበር ከም መግለጺ ማዕከን ዜና ስፖርትስ ኪዳ ዝርዝር ሽልማት ባሎን ዲኦር ልሒኹ ወጺኡ ከም ዘሎ ብምሕባር ተዓዋቲ ዋንጫ ዓለም ሊዮኔል ሜሲ ድማ ንኤርሊንግ ሃላንድን ኪልያን ምባፐን በሊጹ ንሻምናይ ግዜኡ ነቲ ሽልማት ተዓዊቱሉ ከም ዘሎ ገሊጻ። ሊዮኔል ሜሲ ኣብ ዋንጫ ዓለም ቀጠር ኣብ መዛዘሚ ኣንጻር ፈረንሳ ዘመዝገባ ሸቶ ሓዊስካ ሸውዓተ ሸቶ ብምምዝጋብ ንኣርጀንቲና ድሕሪ ማራዶና ንፈለማ ግዜ ነታ ጽዋእ ኢዳ ከተንብረላ መሪሕ ተራ ከም ዝተጻወተ ዝዝከር እዩ። ኣብ ታሪኽ ናይዚ ሽልማት ተጻወትቲ ንፈለማ ግዜ ኣብ ዓመተ ስፖርት 2022/23 ብዘንጸባረቕዎ ብቕዓት እዮም ክምዘኑ። ኣብ ዝሓለፉ ዓመታት እዚ ሽልማት ኣብ ሓደ ካላንደራዊ ዓመት ምርኩስ ገይሩ ጥራይ ሽልማቱ ይዕድል ከም ዝነበረ ይፍለጥ። እዚ ልሒኹ ዘሎ ዝርዝር ሓቅነቱ ምስ ዝረጋገጽ ድማ ሊዮኔል ሜሲ ነቲ ኣቐዲሙ ባዕሉ ሒዝዎ ዝጸንሐ ክብረ ወሰን ናብ ሸሞንተ ዓወታት ክብ ብምባል ከመሓይሾ እዩ። ሜሲ ነዚ ሽልማት ኣብ 2009፣ 2010፣ 2011፣ 2012፣ 2015፣ 2019 ከምኡውን 2021 ተዓዊትሉ ምንባሩ ዝዝከር እዩ። ሜሲ ነዚ ክብሪ ብልክዕ ዝበቅዕ እንተኾይኑ ኣብ 66 ዓመታት ሽልማት ባሎን ዲኦር ንፈለማ ግዜ ካብ ኤውሮጳ ወጻኢ ዝጻወት ተጻዋታይ ነዚ ሽልማት ዝዓተረ ብምዃን ሓድሽ ምዕራፍ ክኸፍት እዩ። ኣብ ናይ ደቂ ኣንስትዮ ድማ ኣብ ዝሓለፈ ዓመተ ስፖርት ሃገራዊት ጋንታ ስጳኛ ዋንጫ ዓለም ደቂ ኣንስትዮ ኣብ ምልዓል፣ ባርሴሎና ድማ ቻምፒዮንስ ሊግ ደቂ ኣንስትዮ ኣብ ምውሳድ ልዑል ኣበርክቶ ዝገበረት ኣይታና ቦንማቲ ተዓዋቲት ሽልማት ባሎን ዲኦር ደቂ ኣንስትዮ ክትከውን በቒዓ ምህላዋ እቲ ዝለሓኾ ዜና የረድእ። እዚ ኣቐዲሙ ዝተጠቕሰ ዝርዝር ዕዉታት ዋላ እኳ ዝለሓኾን ዘይተረጋገጸን ዜና እንተኾነ፣ ኣብ ዝሓለፉ ዓመታት ግን ኣቐዲሙ ዝለሓኾ ምስቲ ዝተዓደለ ሽልማት ተመሳሳሊ ኮይኑ ከም ዝተረኽበ ዝዝከር እዩ። ዝሓለፈ ዓመት ፈረንሳዊ ኣጥቃዓይ ሪያል ማድሪድ ዝነበረ ካሪም ቤንዘማ ነዚ ሽልማት ክዓትር እንከሎ ኣቐዲሙ ኣብ ዝለሓኾ ዝርዝር እውን ንሱ ከም ዝተዓወተ ዝሕብር እዩ ነይሩ። በዚ ኮይኑ በቲ እዚ ብፈረንሳዊት መጽሔት ፍራንስ ፉትቦል ዝዕደል ሽልማት ዝመጽእ 30 ጥቅምቲ ንመበል 67 ግዜኡ ኣብ ፓሪስ ሽልማቱ ንኮኸባት ዝበሎም ተጻወትቱ ክዕድል እዩ። ሃገራዊት ጋንታ ፖርቱጋል ኣብ መጻረይ ግጥማት ዋንጫ ኤውሮጳ ብሶኒ ንቦዝኒያ ሄርዘጎቪና 5-0 ኣብ ዝሃኸትሉ ግጥም ኣጥቃዓይ ኣልነስር ክርስቲያኖ ሮናልዶ ክልተ ሸቶ ብምዝጋብ ድምር ኣህጉራዊ ሸቶ ናብ 127 ክብ ኣቢሉ። ብዘይካዚ ሮናልዶ ኣብዚ ካላንደራዊ ዓመት 2023 ኣብ ክለብን ኣብ ሃገርን ብድምር 40 ሸቶ ብምምዝጋብ ንወዲ 23 ዓመት ኣጥቃዓይ ማንቸስተር ሲቲ ኤርሊንግ ሃላንድ በሊጽዎ። ሮናልዶ 40 ሸቶ ከመዝግብ ዝኸኣለ ኣብ 43 ናይ ክለብን ኣህጉራዊ ግጥምን እዩ። ምስ ማንቸስተር ሲቲ ዝሓለፈ ዓመት ስሉሳዊ ዓወት ዘመዝገበ ኤርሊንግ ሃላንድ ኣብዚ ዓመት 39 ሸቶታት እዩ ኣመዝጊቡ። ናይ ቅድም ኣሰልጣኒ ሪያል ማድሪድ ፋቢዮ ካፔሎ ኣብዛ ክለብ ኣብ ዝነበረሉ እዋን ንብራዚላዊ ሮናልዶ ናዛሪዮ ብሰንኪ ዝነበሮ ልዑል ክብደትን ወልፊ ለይታዊ ትልሂትን ከም ዘባረሮ ተዘክሮኡ ኣካፊሉ። ሮናልዶ ኣብ 2002 ካብ ኢንተር ሚላን ናብዛ ስጳኛዊት ክለብ ድሕሪ ምጽንባሩ ብዘርእዮ ዝነበረ ብሉጽ ብቕዓትን ዘመዝግቦ ዝነበረ ሸቶን ብሉጽ እዋን የሕልፍ ነይሩ እዩ። ይኹን እምበር ድሕሪ 4 ዓመት ማለት ኣብ 2006 ካፔሎ መዝነት ምስ ተቐበለ ነገራት ጸጋም መንገዲ ክሕዙ ከም ዝጀመሩ ይግለጽ። ካፔሎ ድማ ድሕሪ ናይ 7 ኣዋርሕ ናይ ምስልጣን ግዜኡ እዚ ኣጥቃዓይ ካብዛ ክለብ ክወጽእ ነፍሱ ከም ዘእመና ይዛረብ። ኣብ ለካቲት 2007 ንሮናልዶ ክኣልዮ ወሲነ። ንሱ ለይታዊ ትልሂት ዝፈቱን ተጻወትቲ ምስኡ ክኸዱን ዘተባብዕ ዝነበረ እዩ። ሓደ መዓልቲ ቫን ኒስተርሎይ ናባይ መጺኡ፣ "ሰር፣ እዚ መቐየሪ ክፍሊ ኣልኮል ይጨኑ ኣሎ" ኢሉኒ። ሓቁ ድማ እዩ ነይሩ ክብል ሮናልዶ ሰትዩ ይመጽእ ምንባሩ የእንፊቱ። ሮናልዶ ኣብቲ እዋን 94 ኪሎ ግራም ዝምዘን ምንባሩን ድሕሪ ዋንጫ ዓለም 2002 ሒዝዎ ዝነበረ 82 ኪሎ ግራም ክብደት ክጎድል ከም ዝነበሮ እውን ይዛረብ። እዚ ብሉጽ ተጻዋታይ ድሕሪ ግዜ ኣካላቱ ዝወሓደ ጸዓት የቃጽል ምንባሩ እዩ ዝንገር። እንተቲ ወጋሕ ትበል ለይቲ ይፈቱ እዩ ዝብል ግና ምስጢር ኣደባባይ እዩ። ካብ ማድሪድ ወጺኡ ናብ ኤሲ ሚላን ምስ ተሰጋገረ እውን ዘይዕውት ግዜ እዩ ኣሕሊፉ። ኣብ 18 ኣዋርሕ ኪኖ 20 ግጥማት ኣብ ሜዳ ክረአ ኣይከኣለን። ወሳኒ እዛ ጋንታ ዝነበረ ሰርቢዮ በርሉስኮኒ ማዕረ ዕሽሽ ኢሉ ንሮናልዶ ኣፈሪሞ ድማ ይብል ካፔሎ። ኣሰልጣኒ ሃገራዊት ጋንታ ብራዚል ፈርናንዶ ደኒዝ ንኣጥቃዓዩ ኔይማር ጁኒየር ሓደ ካብቶም ኣብ ታሪክ ካብ ዝተረኣዩ ዝበለጹ ተጻወትቲ ኩዕሶ እግሪ ክብል ጠቒስዎ። ኔይማር ዝሓለፈ ሓሙስ ሃገሩ ብራዚል ኣብ መጻረይ ግጥማት ዋንጫ ዓለም ምስ ቬኔዙዌላ 1-1 ኣብ ዘውጸትሉ ጸወታ ዋላ እኳ ንእንኮ ሸቶ ባዕሉ እንተሃንደሰ ብዘርኣዮ ምንቅስቓስ ግዳይ ነቐፌታ ኮይኑ እዩ። ካብ ደገፍቲ ብዝተወርወረሉ ዘይሃሲ ነገር እውን ምህራሙ ይግለጽ። ይኹን እምበር ዴኒዝ ኔይማር ብዘለዎ ሸውሃት ጸወታን ድሌትን ዝኾነ ኣሰልጣኒ ኣብ ልዕሊኡ ተስፋ ኣይቆረጽን እዩ። ኣንጻር ቬኔዙዌላ ወሳኒ ነይሩ፣ ዕድል እውን ይሃንዲሱ። ኣቐዲመ ገሊጸዮ ነይረ። ኔይማር ኣብ ታሪክ ብራዚል ሓደ ካብ ዝበለጹ እዩ፣ እንተላይ ኣብ ኩዕሶ እግሪ ዓለም ክብል ኣብ ጎኑ ደው ኢሉ ከም ዘሎ ገሊጹ። ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶታት ክሳብ ንራኸብ ሰላም።